ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ ምሸት 22 ጥሪ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ፕሬዚደንት ኣሜሪካ ባይደን ኣብ ልዕሊ ዜጋታት ኤርትራ ተነቢሩ ዝጸንሐ እገዳ ቪዛ ሰሪዙ። ኣብ ልዕሊ ጃዋር መሓመድ ብጾቱን ካብ ዝቐረቡ 10 ክስታት ሽዱሽተ ተሰሪዞም። ጸሓፊ ጉዳያት ወጻኢ ብሪጣንያ ብዛዕባ እቲ ኣብ መንጎ ሱዳንን ኢትዮጵያን ተኸሲቱ ዘሎ ወጥሪ ንምዝታይ ናብ ካርቱም ኣትዩ። ዩኒሴፍ ኣብ ክልል ትግራይ ክውዕል ካብ ዝሓተቶ ሓገዝ 30 ሚእታዊት ጥራይ ምርካቡ ከም ዝገለጸን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንክትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ፕሬዚደንት ኣሜሪካ ጆ ባይደን ኣብ ልዕሊ ዜጋታት ኤርትራ ተነቢሩ ዝጸንሐ እገዳታት ቪዛ ሰሪዙ። ሓደ ካብቶም ሓድሽ ፕሬዚደንት ኣሜሪካ ጆ ባይደን ዝቐየሮም ውሳነታት ትራምፕ፣ እቲ ኣብ ልዕሊ ዝበዝሑ ኣመንቲ ምስልምና ዜጋታት ዘለወን ሃገራት ዝተገበረ ናይ ቪዛ እገዳታት እዩ። ንዘለና ክብሪ በቲ ዘይርትዓዊ ናብ ኣሜሪካ ዝግበር ናይ መገሻ እገዳታት ክትክኦ ኣይደልን ኢና ይብል ፕሬዚደንት ባይደን ኣብቲ ብ20 ጥሪ ዘውፅኦ ሓድሽ ኣዋጅ። እቲ ብ9645 ከውን ብ9983 ዝፍለጥ ኣዋጃት እገዳ ኢሚግሬሽን ትራምፕ ንኤርትራ፣ ሶማልያ፣ ሱዳን፣ በርማ፣ ኢራን፣ ኪርጊስታን፣ ሊብያ፣ ናይጄርያ፣ ሰሜን ኮርያ፣ ሶርያ፣ ታንዛንያ፣ ቬኔዙዋላን የመንን ዘመልክት እዩ ነይሩ። ጆ ባይደን ንክልቲኡ ኣዋጃት ትራምፕ ብምፍራስ ዜጋታት ናይተን ሃገራት ከም ሰቦም ቪዛታት ክሓቱ ከም ዝኽእሉ ኣዊጁ ኣሎ። ክፍሊ ጉዳያት ወጻኢ ኣሜሪካ ኣብ ዘሳልጦ ሕቶታት ቪዛ ዜጋታት ናይተን ሃገራት እቲ ኣብ ልዕሊኦም ተነቢሩ ዝነበረ ኣድሎኣዊ እገዳ ኣብ ግምት ከእቱ ከም ዘይብሉን ብድሕሪ እዚ ሓድሽ ሕጊ ብዘቕረብዎ ቅጥዕታት ጥራይ ከም ዝምዘን ክገብር ተኣዚዙ ኣሎ። እቲ ኣብ መጀመርታ 2020 ኣብ ልዕሊ እተን ሃገራት ዝተኣወጀ እገዳ ዘለወን ናይ ጸጥታ ሓበሬታ ናይ ምክፋል መልክዒታት ስለ ዘየማልኣ ከም ዝተወሰደ ሰብ መዚ ምምሕዳር ትራምፕ ገሊጾም ነይሮም። ፕሬዚደንት ጆ ባይደን ስልጣን ኣብ ዝተረከበሉ መዓልቲ ንቐንዲ ኣዋጃት ፕሬዚደንት ነበር ዶናልድ ትራምፕ ብፌርምኡ ሰሪዝዎም ኣሎ። በዚ መሰረት ኣሜሪካ ኣብ ውድብ ጥዕና ዓለም ንዝነበረ ኣባልነት ኣበርክቶን ናብ ቀደም ክመልሶ እንከሎ፣ ናብቲ ኣብ ፓሪስ ዝተበጽሐ ውዕል ክሊማዊ ለውጢ ንምምላስ እውን ንዝነበረ ኣዋጅ ብኣዋጅ ኣፍሪስዎ ኣሎ። ኣብ ልዕሊ ጃዋር መሓመድን ብጾቱን ካብ ዝቐረቡ 10 ክስታት ሽዱሽተ ተሰሪዞም። ኣብ ልዕሊ ጃዋር መሓመድ ዝርከቦም 24 ተኸሰስቲ ካብ ዝቐረቡ 10 ክስታት እቶም ሽዱሽተ ክስረዙ ሎሚ 22 ጥሪ 2021 ዝወዓለ መጋባእያ ቤት ፍርዲ ወሲኑ። እቶም ኣብ ቀይዲ ዝርከቡ ክሱሳት ድሕሪ እቲ ኣብ መወዳእታ ወርሒ ሰነ 2019 ዘጋጠመ ቅትለት ፍሉጥ ስነ ጥበባዊ ሃጫሉ ሁንዴሳን ዝሰዓበ ኣማኢት ሰባት ዝተቐተሉ ናዕቢ እዮም ተኣሲሮም። ጃዋርን ብጾቱን ብገበናት ሽበራ፣ ምጥፋእ ቴሌኮም ከምኡውን ምጥሓስ ሕጊ ምምሕዳርን ምቁጽጻርን ኣጽዋር ዝብሉ ቀንዲ ካብቶም ዝቐረብሎም ክስታት እዮም። ካብዚኣቶም ሓደ እቲ ኣብ ልዕሊ 12 ካብኦም ቀሪቡ ዝነበረ ክሲ ናይ ኣጽዋር ዝምልከት ከም ዝተቋረጸ ኣኽበርቲ ሕጊ ነቲ ኣብቲ ኣዲስ ኣበባ ጨንፈር ልደታ ዝነበረ መጋባእያ ቤት ፍርዲ ኣፍሊጦም። እቶም እሱራት ነቲ ክስታት ክነጽግዎ ጸኒሖም እዮም። ብፍላይ ኣቶ ጃዋር ማእሰርቱ ኣብቲ ዝመጽእ ምርጫ ከይሳተፍ ዝተወሰነ ፖለቲካዊ ክሲ እዩ ክብል ይሙግት። ንመሰላት ህዝቢ ኦሮሞ ክቃለስ ዝጸንሐ ጃዋር መሓመድ ኣባል ሰልፊ ኦሮሞ ፌደራሊስት ኮንግረስ ኤፎክ ኮይኑ፣ ቀዳማይ ሚኒስትር ኣብይ ኣሕመድ ኣብ ስልጣን ድሕሪ ምምጽኡ ካብ ኣሜሪካ ናብ ኢትዮጵያ ኣትዩ። ጃዋር ኣብ 2013 ነቲ ኣንጻር መንግስቲ ኢህወዴግ ካብ ርሑቕ ዘካየዶ ዝነበረ ፖለቲካዊ ጎስጓሳቱ ንምሕያል ኦሮሚያ ሜድያ ኔትወርክ ኦኤምኤን ዝብል መደበር ሳተላይት ቴሌቪዥን መስሪቱ። ኣብዚ እዋን እዚ እቲ ንሱ ዝመስረቶ መደበር ቴሌቪዥን ኣብ ኢትዮጵያ ከይሰርሕ ብመንግስቲ ተኣጊዱ ይርከብ። ጸሓፊ ጉዳያት ወጻኢ ብሪጣንያ ብዛዕባ እቲ ኣብ መንጎ ሱዳንን ኢትዮጵያን ተኸሲቱ ዘሎ ወጥሪ ንምዝታይ ናብ ካርቱም ኣትዩ። እቲ ላዕለዋይ በዓል ስልጣን ናብ ካርቱም ድሕሪ ምእታዉ፣ ምስ ኣቦ ወንበር መሰጋገሪ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ቀዳማይ ሚኒስተር ዓብደላ ሓምዶክ ብምርኻብ፣ ኣብ ህሉው ኩነታት ሱዳንን ኢትዮጵያን ከምኡ ድማ ሓፈሻዊ ምዕባለታት እቲ ዞባን ኣብ ስምምዕ ክብጻሕ ዘይከኣለ ስሉሳዊ ዘተ ኣጠቓቕማ ናይልን ክዝቲ ምዃኑ ተፈሊጡ። ሱዳን ናብ ዲሞክራሲ ንምስግጋር ኣብ ተኣፋፊ መስርሕ ከም ዘላ ዝጠቐሰ ጸሓፊ ጉዳያት ወጻኢ ብሪጣንያ፣ ሃገሩ ኣብዚ መድረኽ እዚ ኣብ ጎኒ ሱዳን ደው ክትብል ከም እትደሊ ኣረጋጊጹ ክብል ኣገልግሎት ዜና ሱዳን ሓቢሩ። ኣብ መንጎ ሱዳንን ኢትዮጵያን ብዶብ ተሳቢቡ ዝተወልዐ ግጭት ናብ ምሉእ ኲናት ከይዓርግ ተሰጊኡ ኣብ ዘሎ እዋን፣ ምትፍናን እዘን ክልተ ጎረባብቲ ሃገራት ነቲ ኣብ መንጎ ኢትዮጵያ፣ ሱዳን፣ ግብጽን ተጀሚሩ ዝጸንሐ ዘተ ንስምምዕ ኣጠቓቕማ ናይል ከዕንቅፎ ከም ዝኽእል ዝተፈላለዩ ወገናት ትንታነኦም ይህቡ። ዩኒሴፍ ኣብ ክልል ትግራይ ክውዕል ካብ ዝሓተቶ ሓገዝ 30 ሚእታዊት ጥራይ ምርካቡ ገሊጹ። ኣህጉራዊ ማዕከል ቆልዑ ዩኒሴፍ ኣብ ክልል ትግራይ ናብ ቆልዑትን ኣዴታትን ዘተኮረ ሓገዝ ንኽውዕል ካብ ዝሓተቶ 33 ሚልዮን ዶላር ዛጊት 30 ሚእታዊት ጥራይ ከም ዝረኸበ ኣፍሊጡ። እቲ ኣካል ሕቡራት ሃገራት ዝኾነ ትካል ብዛዕባ ህሉው ሰብኣዊ ኩነታት ክልል ትግራይ ኣመልኪቱ ብ19 ጥሪ ኣብ ዘውፅኦ ወቕታዊ ጸብጻብ ኣስታት 1.3 ሚልዮን ቆልዑ ዝርከብዎም 2.8 ሚልዮን ሰባት ህጹጽ ናይ መግብን መድሃኒትን ሓገዝ ከም ዘድልዩ ገሊጹ። እንተኾነ ዛጊት ተኣኪቡ ዘሎ ሓገዝ ክሳብ 30 ሚእታዊት ክሓልፍ ከም ዘይከኣለ ኣመልኪቱ። ዩኒሴፍ ኣብ ክልል ትግራይ ኣጋጢሙ ኣብ ዘሎ ከቢድ ሰብኣዊ ቅልውላው ህጹጽ መድሃኒት ንዘድልዩ ብዓጸቦ ዝተጠቕዑን ቆልዑትን ኣዴታትን ንምሕጋዝ ቀዳምነት ሰሪዑ ይንቀሳቐስ ከም ዘሎ እዩ ዘመልክት። ኣብ ክልል ትግራይ 4.5 ሚልዮን ዝግመት ህዝቢ ተጸባይ ረድኤት ኮይኑ ምህላው ይጥቀስ። ኣብ መላእ ኢትዮጵያ ብሓፈሻ ብሰንኪ ዝካየድ ዘሎ ግጭታት ካብ ቤት ንብረቶም ዝተመዘናበሉ፣ ወራር ዕስለ ኣንበጣ ኣብ ዝራእቲ ብዝወረዱ ዕንወትን ካልእን ተደማሚሩ ሚልዮናት ሰባት ተጸበይቲ ረድኤት ኮይኖም ምህላዎም ትካላት ግብረሰናይ ኣቐዲመን ክገልጻ ጸኒሐን እየን። ጅቡቲ ኣብ ወደብ ታጁራ ሽበራዊ መጥቃዕቲ ተኻይዱ ክብል ሚኒስትሪ ጉዳያት ወጻኢ ገሊጹ። ኣብ ጅቡቲ ወደባዊት ከተማ ታጁራ ብዝተኻየደ መጥቃዕቲ ሓደ ኣባል ሰራዊት ክቕተል እንከሎ፣ ሰላማውያን ሰባት ድማ ከም ዝቖሰሉ ሚኒስትሪ ጉዳያት ወጻኢ እታ ሃገር መሓመድ ዓሊ ዩሱፍ ገሊጹ። እቲ ሚኒስተር ብትዊተር ኣብ ዘመሓላለፎ መልእኽቲ፣ እቲ ብ15 ጥሪ ዝተኻየደ መጥቃዕቲ ብሽበራውያን ጉጅለታት ከም ዝተፈጸመ እዩ ወቒሱ። ይኹን እምበር፣ እቶም ሽበራውያን ጉጅለታት ዝበሎም ኣካላት ኣየነጸረን። ጅቡቲ ድሕሪ ሰለስተ ኣዋርሕ ሃገራዊ ምርጫ ንምክያድ ኣብ እትቀራረበሉ ዘላ እዋን፣ ክለዓል ካብ ዝኽእል ተቓውሞታትን ናዕብን ብምስጋእ ሓይልታት ጸጥታ ብብዝሒ ኣብ ምውፋር ከም ዘላ እዮም ተቓወምቲ ወገናት ዝገልጹ። ካብ 1999 ኣትሒዙ ን22 ዓመታት ኣብ ስልጣን ዝርከብ ፕሬዚደንት እስማኤል ዑመር ገለ፣ ኣብዚ ኣብ ወርሒ ሚያዝያ ዝካየድ ምርጫ ንመበል ሓሙሻይ ግዜኡ ክወዳደር ምዃኑ ኣፍሊጡ እዩ። ትሕቲ 1 ሚልዮን ብዝሒ ህዝቢ ዘለዋ ንእሽቶ ሃገር ጅቡቲ፣ ናይ ዝተፈላለያ ሃገራት ሰራዊት ብብዝሒ ካብ ዝዓስከሩለን ሃገራት ኣፍሪቃ ኣብ ቅድሚት እያ እትስራዕ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።